ሰማዕቲ፣ እዚ ሰዶ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ካልኣይ ክፋል ዛንታ ሃይስኩል ኣብ ምዕራፍ 9 ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሳልሳይ ክፋል ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ዝኾነ ዛንታ ምስ ዝህልወኩም ወይ ድማ ምስ ዝህልወክን ኣብዛ ትርእይዋ ዘለኹም ናይ ውልቀ ኢንስታግራም መጺኹም ክትረኽቡኒ ትኽእሉ። በሉ፣ ሎሚ ናብታ ኣዳልየልኩም ዘለኹ ሳልሳይ ክፋል ዛንታ ሃይስኩል ብቐጥታ ከሕልፈኩም እየ። ሰናይ ምክትታል ግበረልኩም። ፍናን፣ ኣታ ፍናን! ትዕድልቲ ንፍናን ሓቒፉ ስሙ ጸውዐ። ቢቢ እውን ብጉያ መጺኡ ንትዕድልቲ ሓገዞ። እቲ ኩነታት ማዕርግ ክነግር ተዳልዩ ዝነበረ ዶክተር እውን ብቕልጡፍ ንፍናን ረድኤት ክገብረሉ ጀመረ። ነርሳት ዊልቸር ሒዘን መጺአን ተሰኪመን ናብ ቀዳማይ ረድኤት ወሰድኦ። ዘድሊ ክንክን ድማ ክገብራሉ ጀመራ። ኣብቶም ዝተረፉ ከቢድ ነውጺ ተፈጥረ። ትዕድልቲ ዓቕሉ ኣጻበበ። ቢቢ ናብቲ ማዕርግ ኣለዎ ዝበሎ ቦታ ክኣቱ ሸበድበድ በለ። ብፍናን ዝተጨነቐ ብዙሕ ሰብ ኣይነበረን። ቀዳማይ ጭንቀቶም ማዕርግ እዩ ነይሩ። ምኽንያቱ ፍናን ቀልጢፉ ክበራበር ከም ዝኾነ ፍሉጥ እዩ ነይሩ። ንመን ከም ዝሓቶ ሓርቢትዎም ድማ የማን ጸጋም ከዕለብጡ ጀመሩ። እቲ ዘረባ ጀሚሩሎም ዝነበረ ዶክተር እውን ብኡ ገይሩ ምስ ከደ ኣይተመልሰን። ትዕድልቲ ኣብ ጅብኡ ዝነበረት ሞባይል ክትርብሾ እንከላ የውጽኣ። ሳይለንት ገይሩ ድማ ናብ ጅብኡ ይመልሳ። ትድውለሉ ዝነበረት ሄርሞን እያ ነይራ። ንሳ እውን ሓቃ ኣብ 5 ደቂቕ ክምለሰኪ እየ ስለ ዝበላ ዓቕላ ኣጻቢባ እያ ትድውለሉ ዝነበረት። ደወል ምስ በዝሐ ድማ ተቐቢሉ፣ "ሄሎ ሄርየ፣ ደንጉየ ምሽ?" "ደንጉየ ድማ ክትብል? እዋእ፣ ኣይትሓፍርን ዲኻኸ? ከምዚ እዩ ነይሩ ቃልካ? ድሮ ካባይ ክትርሕቕ ጀሚርካ? እዋእ፣ 5 ደቂቕ ኢልካንስ 2 ሰዓት ክትገብር? ኣታ ኣይትሓፍርን ዲኻ?" ሄርሞን ጸርጸር ክትብል ጀመረት። "ሄርየ፣ ሓንሳብ እሞ ስምዕኒ፣ ያ ሓንሳብ በጃኺ ስምዕኒ።" "እዋእ፣ ኖ፣ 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 ኣይሰምዓካን እየ። ዘይትደልየኒ እንተኾንካ ክትነግረኒ ትኽእል ኢኻ። እንታይ ገዲሹካ ቴሌፎን ዘይምቕባል? በቃ ኣይደልየክን እየ ትብለኒ፣ ኣነ እውን ጸገም ዝበሃል ከይመስለካ። ኣነ ሄርሞን እየ፣ ሓራይ ዶ?" "ሓንሳብ፣ ሓንሳብ ሄርየ በጃኺ። ናብ ሕክምና እየ እኮ ከይደ። ፍናን፣ እየ እሞ ፍናን እንታይ ኮይኑ? ናበይ ሕክምና ከይድካ?" "ፍናን ጽቡቕ የለን ኣቲ ሄርየ።" ትዕድልቲ ኣብ መንጎ ገለ መጻብቦ ኣተወ። ሞባይሉ ቁሩብ ካብ እዝኑ ኣርሕቕ ኣቢሉ ክሓስብ ፈተነ። "ኣታ ንዓኸ ትዕድልቲ፣ ዋእ፣ ፍናን እንታይ ኮይኑ ኢኻ ትብለኒ ዘለኻ? ኣበይ ኣለኻ?" "እንድዒ ኣነ እዚ ቦታ ኣይፈልጦን እየ በጃኺ። ግን ፍናን ገለ ኮይኑ ኣሎ።" "እንታይ ኢኻ ትብለኒ ዘለኻ? ኣበይ ኣለኻ ንገረኒ እሞ ሕጂ ክመጸካ። ክትነግረኒ እንተዘይደሊኻ ድማ ኣነ ክመውት እየ። ንገረኒ።" "ሄሪ በጃኺ፣ በጃኺ ርግእ በሊ፣ በጃኺ፣ በጃኺ ክነግረኪ፣ ኣነ እዚ ቦታ ኣይፈልጦን እየ። ያ ዝኾነ ኮይኑ ኣሎ።" ቢቢ ኩሉ ጭንቀት ናይ ትዕድልቲ ብርሑቕ ኮይኑ ይርእዮ ነይሩ። ኣድሓኖም ድማ ኣብ ሴዳ ኮፍ ኢሉ ደኒኑ ኣብ ክልተ ኣእዳዉ ዘለዋ ኣጻብዕቱ ንሕድሕደን ጠራኒፉ ኣብ ብርኩ ደጊፉ እግሩ ምድሪ ቤት እንዳጠብጠበ ይሓስብ። ቢቢ ናብ ትዕድልቲ ምጽእ ኢሉ ሞባይል ቦግ ኣቢሉ መንጢሉ፣ "ሄርሞን፣ ኣብ ሕክምና ኣለና። ተደሊኺ ክትመጺ ትኽእሊ ኢኺ፣ ኣድረስ ክሰደልኪ እየ። ኣይትረብሽና።" ነታ ቴሌፎን ናይ ትዕድልቲ ባዕሉ ዓጸዋ። ትዕድልቲ ድማ ተሸርሺሩ ኩርምይ ኢሉ ኮፍ በለ። ቢቢ ናብኡ ቀሪቡ ሞባይሉ ኣቐበሎ። "ኣጆኻ ትዕድልቲ፣ ከቢድ ሕማም ካብ ሞት ናይ ሓልፎ እዩ። ትምጻእ፣ ዘሎ ድማ ሓቢርና ንርእዮ።" ርእሱ ነቕኒቑ ስቕ በለ ትዕድልቲ። ተኾርምዩ ክልተ ኣብራኹ ደጊፉ ርእሱ ሒዙ ኮፍ ኢሉ ዝፍጠር ክግምት ጀመረ። ዶክተር ኩነታት ማዕርግ ክነግሮም ምስ መጸ እዩ ፍናን ሓሚሙ ሸበድበድ ኮይኑ። ኩነታት ማዕርግ ኣይነገሮምን ኣሎ። ብህይወት ክህሉ ከም ዘይክእል ግን ናይ ኩሎም ትጽቢት እዩ። ምኽንያቱ ኣብ ክሳዱ ዝነበረ ጅማት ምስ በሎም ዳርጋ ኩሎም ተስፋ ቆሪጾም እዮም። ስለዚ ሄርሞን መጺኣ ኣብቲ ሕክምና እንታይ ክፍጠር ንትዕድልቲ ፍጹም ስእሊ ኣይነበሮን። ድሮ ጠኒሳ ኢሉ ሓጎሱ ከይጸምበለ፣ ምናልባት ዶ እቲ ናይ ፈለማ ግዜ ፍረ ብርኩ ዝኾነ ህጻን ብስንባደ ይበርር ይኸውን? ወይስ ብኻልእ እውን ማዕርግ ብህይወት ድሒኑስ ዘለዋ ፍቕሪ ብድንጋጸ ልባ ትስለብ ድማ ካልእ ከቢድ ስግኣት ናይ ትዕድልቲ እዩ ነይሩ። እታ ዝመጸት ክትመጽእ ግን ክጽበ ነይርዎ። ንቢቢ ኣድረስ ከይትሰደላ ክትመጽእ የብላን ክብል እውን ነይርዎ እዩ። ከምኡ ምባል ግን ትርጉም ኣይተራእዮን። በቃ ዝነበረቶ ኣማራጺ ንዝተረፈ ኮፍ ኢሉ ብዓይኑ ምክትታል ጥራይ እያ። ሄርሞን ካብ ገዝኣ ብሸበድበድ እያ ወጺኣ። ካብ ላዕሊ ገዝኣ ንታሕቲ ወሪዳ፣ መሊሳ ድማ መፍትሕ ናይ መኪና ረሲዓ ንላዕሊ ተመልሰት። ምስ ልባ ኣይነበረትን። ፍናን እንታይ ኣጋጢሞ ይኸውን ዝኾነ ግምት ኣይነበራን። ወይ ድማ ኣብቲ ሕክምና እንታይ የጋጥም ነይሩ ኣብ ትጽቢታ ኮነ ኣብ ግምታ ክኣቱ ኣይከኣለን። ግን ምጽኢ ተባሂላ ክትከይድ ጥራይ ነይርዋ። እቲ ቢቢ ዝሰደደላ ኣድረስ ምስ ረኣየት፣ እቲ ሕክምና ካብኣ ርሑቕ ከም ዘይኮነ ሪኣቶ እያ። ናህሪ ወሲኻ ድማ መኪና ኣበገሰት። ሞባይል ክትድውል ምስ ረኣየታ፣ ትዕድልቲ ምዃኑ ፈለጠት። ሓሪቓ ስለ ዝነበረት ግን ክትቅበሎ ኣይደለየትን። ምዝዋራ ደኣ ቀጸለት። ኣብ ርእሳ ዝነበሩ ሓሳባት ድማ ሳሰየት። ንምንታይ ኣብዚ ግዜ ኩሉ ዘየጋጥም ዝብል ኣብ ገዝኣ ኮይና ዝጀመረቶ ሓሳብ ቀጸለ። ምስ ማዕርግ ኣብ ሓደ ዓራት ኣብ ሓደ ገዛ ድሮ 9 ዓመት ኣቑጺራ እያ። ህንጡይነት ናይ ክልቲኦም ናይ ምውላድ ህርፋኖምን ሰማይ ጥርዚ ኣብ ዝበጽሓሉ ሓንቲ ግዜ ጠኒሰ ኢላ ብሓጎስ ከይጸንበለት ጥንሲ ከይድዋ ህይወታ እውን ንባራያ ዝወጸት። ብድሕሪኡ ብተስፋ ክንደይ ፈቲኖም ግን ድማ ውላድ ኣይረኸቡን። ማዕርግ ብሰንኪ ውላድ ዘይምርካቡ ኩሉ ግዜ የሳቕያ ነይሩ። ክንወልድ ኣለና ይብላ። ኣነን ንስኽን ዘኽታማት ኢና፣ ስድራ የብልናን፣ ዘርእና ክቕጽል እንተኾይኑ ክንወልድ ኣለና ይደጋግመላ። ግን ኩሉ ናይ ፈጣሪ ኮይኑ፣ ማዕርግ ኣነ ዘይደሊ ኮይነ ኣይኮንኩን፣ ክወልድ እደሊ እየ፣ ግን ድማ ንኣምላኽ ብተስፋ ንቀበል እንዳበለት ድማ ተስፍኡ ተበርኽ ነይራ ሄርሞን። ማዕርግ በቲ ሓደ ወገን ብዘይምውላዱ፣ በቲ ሓደ ወገን እውን ንኮኾብ ልዕሊ ሄርሞን የፍቅራ ስለ ዝነበረ፣ ልቡ ርጉእ ኮይኑ ምስ ሄርሞን ይቕጽል ኣይኮነን ነይሩ። ብፍቕሪ ዓዊራ ዝነበረት ሄርሞን ግን ኩሉ ግዜ ምሳይ ኣሎ ዝብል እምነት ነይርዋ። ኮኾብ ሓንቲ ግዜ መጺኣ ቃል ኣትያትላ እያ። ኣብ ህይወትኪ ፈጺመ ኣይክህሉን እየ፣ ሰናይ ናብራ ይግበረልኩም ኢላ ምስ ጠፍአት ድሕሪኡ ደሃይ ዝበሃል ኣይነበራን። በዚ ማዕርግ ምሉእ ብምሉእ ናተይ እዩ ዝበለት ሄርሞን፣ ዋላ ኣነ ይኹን እታ ናይ ምውላድ ጸገም ዘለዋ ተጻዊርኒ ምሳይ ይኸይድ ብምህላው፣ ንሱ ናተይ ናይ ህይወተይ ሄሮ ኢላ እትገልጾ ዝነበረት መጽሓፍ እውን ጽሒፋ ንዓለም ክተገርም ተበገሰት። ቀጺሉ ግን ካልእ ምዕራፍ ህይወት ተጀሚሩ። ነስመራ ክኸይድ እየ ዝበላ ማዕርግ፣ ዛንታ ህይወቶም ዝተሰከመት መጽሓፍ ነስመራ ሒዝዋ ምስ ከደ፣ ብኡ ገይሩ ንህይወት ሒዝዋ ጸዲፉ። ኮኾብ ደጊማ ኣብ ህይወት ንማዕርግ መንጢላታ። ምስ ትዕድልቲ ኣይደልን እየ ትብል ዝነበረት፣ ብልባ ተመሲጣ ምስኡ ምስ ሓደረት፣ ኣብ ርእሳ ዘይነበረ ጥንሲ ኣጋጢምዋ። እዚ ድማ ንሄርሞን ተኣምራት እዩ። ስለምንታይ ሕጂ ዝብል ሕቶ ክትደጋግም ድማ ሓቃ እያ። ካብታ ጥንስቲ ኢኺ ዝተባህለትላ ሰዓት ጀሚራ ደጋጊማ እትብላ ቃል ስለምንታይ ሕጂ ኣጋጢሙያ። ምስ ማዕርግ ዝጀመረቶ ብሉጽ ህይወት ከምዛ ምስ ትዕድልቲ ፍትን ኣቢላ እንተትጠንስ ነይራ፣ እዚ ኩሉ ጸገማት ኣይምመጻን። ቀዳማይ፣ ማዕርግ ካብኣ ክሃድም ዝገብሮ ዝነበረ ድማ ንሳ ዘይትወልድ ምዃና እውን ግምታ ኮይኑ ኣሎ። ናብ ኣስመራ ምስ ከደ ካልእ ጓል ከም ዘጥነሰ እውን ፈሊጣ እያ። ልባ ሽዑ ተሰይሩ እዩ። ምውላዱ ፈጺማ ኣይተቐበለቶን። ከምኡ ሓሳብ ስለ ዘይነበራ ድማ ንማዕርግ ክትቀብጾ ሓጊዝዋ እዩ። ኣብዚ ግዜ እዚ ምስ ትዕድልቲ ጀሚራቶ ዘላ ህይወት 100% ቅቡል ጌራ እኳ እንተዘይወሰደቶ፣ ስምዒት ክፈጥረላ ጀሚሩ ስለ ዝነበረ ግን ነታ ዝጀመረታ ህይወት ክትኩስኩሳ ጥራይ እያ ትደሊ ነይራ። ፍናን እንታይ ኣጋጢምዎ ይኸውን ዝብል ግምታ ጅምር ክተብል ግን ኣብ ሓሳብ ጸዲፋ ክትዝውር ዝጸንሐት ሄርሞን ናህሪ ናይታ መኪና ካብ ቁጽጽራ ወጻኢ ከም ዘሎ ኣስተውዓለት። ገው ዝብል ሓጺርን ብርቱዕን ድምጺ ጥራይ ሰምዐት። ድሕሪ እታ ድምጺ ትሰምዖን ትሪኦን ኣይነበረን። ናብ ገለ ጸላም ከም ዝኸደት የዒንታ ጸልመተ። ምሕሳብን ምርኣይን ምስማዕን ደው በለ። ከቢድ ስንባደ ዝነበራ ሄርሞን ገለ ሓይሊ ዘለዋ ክትመስል ንጸጋም ክትንቀሳቐስ ምስ ፈተነት፣ ጌራቶ ዝነበረት ቤልት ምስቲ ብሓንሳብ ዝተተኮሰ ጻዕዳ ነገር ተኣሳሲሩ ምንቅስቓስ ኣበያ። ድምጺ ናይ ሰባት ሰምዐት። ብሃሳስ ምንቅስቓስ ናይ ሰባት ተዓዘበት። ፍኒስትራኣ እውን ክኳሕኳሕ ጀመረ። ፖሊስ ነቲ ከባቢ ኣኽበብዎ። ትንፋሳ ጸጸኒሑ በፍንጫ ጥራይ ይወጽእ። ብደገ ዝነበሩ ሰባት ማዕጾ ክኸፍቱ ተቓለሱ። ድምጺ ናይቲ ዶክተር ኣቐዲሙ ዝሰምዐ ኣድሓኖም ናብቲ ኦፊስ ናይ ዶክተር ኣትዩ። ቢቢ እውን ደድሕሪኡ ሰዓበ። ትዕድልቲ ግን ካብ ዝነበሮ ክትስእ ኣይመረጸን። ኣብ ኢዱ ዝነበረት ሞባይል ኣልዒሉ ደጋጊሙ ናብ ሄርሞን ዝፍትን ነይሩ። መንፈሱ ኣዝዩ ተረቢሹ፣ መልኣኹ ሃዲሙ፣ ብሓንሳብ ቀምሪሩ ዘይምሱል እዩ መሲሉ። ሓንሳብ ድምጽኺ ኣስምዕኒ ሄርየ፣ በጃኺ! ደጋጊሙ ነዛ ድምጺ ደጋግማ። በቃ፣ ብህይወታ ትመጽኦ ይመስሎ ኣይነበረን። ብዛዕባ ክልተ ትንፋስ ክሓስብ ካብ ዝጅምር ድሮ ሰዓታት ሓሊፉ ኣሎ። ሄርሞን ክሓስብ ከሎ፣ ሄርሞን ጥራይ ዘይኮነትሲ፣ ኣብ ውሽጢ ባ ዝነበረ ፍረ ብርኩ ኢሉ ዝሓሰቦ ህጻን እውን ብቐጥታ እዩ ዝመጽኦ። ካብዚ ንደሓር ትዕድልቲ ብዛዕባ ክልተ ትንፋስ ጥራይ ክሓስብ። ይቕሬታ ኣሕዋት፣ ናይ ማዕርግ ጉዳይ ሕጂ ክነግረኩም እየ። ማዕርግ ደሓን ዝኾነ መጥባሕቲ እዩ ተኻይዱሉ ዘሎ። እንተኾነ ኣብ ክሳዱ ዘሎ ጅማት ብኸፊል ተሃስዩ ስለ ዘሎ፣ ምናልባት ኣብ ህይወቱ ገለ ሃስያ ክህልዎ ከም ዝኽእል ንጹር እዩ። እምበርከ ብህይወት ኣሎ? ቢቢ ሓቲቱ። እወ፣ እወ፣ ብህይወት ኣሎ። እንተኾነ ማዕርግ ቀሊል ዘይኮነ በሰላ ኣብ ህይወቱ ክተርፍ ከም ዝኾነ ንጹር ኮይኑ ኣሎ። እንታይ ማለት እዩ በሰላ ዶክተር? ኣድሓኖም እውን ብወገኑ ሓተተ። በሰላ ማለተይ፣ ምናልባት ዝኾነ ስንክልና ከጋጥሞ ይኽእል እዩ። እዚ ብገለ ፐርሰንት ሞያዊ ግምትና እዩ። ጥዑይ ኮይኑ ክድሕን እውን ካልእ ተኽእሎ ኣሎ። ኩነታቱ ርኢና ዳግማይ መጥባሕቲ የድልዮ ዶ ኣየድልዮን ክንነግረኩም ኢና። ዶክተር ነዚ መልእኽቲ ሂቡ ገዲፍዎም ካብቲ ክፍሊ ወጸ። ንሳቶም እውን ደድሕሪኡ ሰዓቡ። ናብቲ ኮረድዮ ምስ ወጹ ድማ በተን ነርሳት ተደጊፉ ኣብ ናይ ክንክን ክፍሊ ዝጸንሐ ማዕርግ ናብ ካልእ ክፍሊ ክሰግር ረኣይዎ። ኣድሓኖምን ቢብን ክልቲኦም ተጠማመቱ። ብድሕነት ናይ ማዕርግ ድማ ኣዝዮም ተሓጎሱ። ክልቲኦም ተሓቋቒፎም እውን ተሰዓዓሙ። እንኳዕ ጥራይ ደሓን ኮነ፣ ስንክልናስ ደሓን ክንቅበሎ ኢና። ቢቢ ብዝረኸብዎ ከመስግኑ ተዛረበ። ናብ ፍናን ዝነበሮ ክፍሊ ምስ ከዱ ድማ ፍናን ተበራቢሩ ጸንሖም። የዕንቲ ፍናን ብንብዓት ጠልቅዩ ተስፍኡ ማህሚኑ እዩ ነይሩ። ፍናን ወደይ፣ በቃ ኩሉ ሰላም ኮይኑ ኣሎ። ማዕርግ ብህይወት ብሰላም ወጺኡ ኣሎ። ኣይትጨነቕ ዝወደይ። ንስኻ ደኣ ናይ ኩላትና ጅግና እንዲኻ። ኣታ ኣድሓኖም፣ ንምንታይ ግን ዘይሰምዖ ዝነበርኩ? ምሽ ስምዓዮ ኢልኩምኒ። ደሓን ደሓን፣ ንሱ ሓሊፉ እዩ። ሕጂ ናይ ሕጂ ጥራይ ንግበር። ንስኻ እውን ደሓን ኮንካ ኣለኻ። ድሕሪ ገለ ሰዓታት ክንሪኦ ክፍቀደና እዩ ዝወደይ። ኣጆኻ። ኣነ ገጹ ክርኢ ኣይደፍርን እየ። ከመይ ኢለ እየ እሞ ገጹ ክርኢ? ከምኡ ኣይትበል። እንቋዕ ደኣ ሕጂ ደሓን ኮነ እምበር፣ ዝስዕብ ደኣ ኩሉ ህይወትና ክስተኻኸል እንድዩ። ንስኻ ዋላ ሓንቲ ዝገበርካዮ የለን። ኣጆኻ ፍናን። ድሕሪ እዘን ቃላት ኣብታ ክፍሊ ስቕታ ነጊሱ። ኩላቶም ዘረባ ድዮም ወዲኦም ወይስ በብወገኖም ዝተፈላለየ ሓሳባት እዮም ዘሳስዩ ነይሮም? ኣብቲ ክፍሊ ድምጺ ዝበሃል ዘየለ ህጣሞም ጠፍአ። ኮኾብ ንግሆ ተሲኣ ጓላ ኣብ ትምህርቲ ኣብጺሓ ምስ ተመልሰት ፈጺሙ ልባ ርጉእ ኣይነበረን። ብተደጋጋሚ ማዕርግ ኣብ ሕልማ ክርብሻ እዩ ሓዲሩ። ንሓንሳብ ብኣካል ይመጻ፣ ንሓንሳብ ድማ ብድምጺ ጥራይ ገይሩ ከዲዕኽኒ ጠሊምክኒ ይደጋግመላ። ንሳ ዝመረጸቶ ምርጫ ጌጋ ኢላ ክትኣምን ኣይደለየትን። ተስፋ የብሉን ኢላ ስለ ዝኣመነት እያ ኣብቲ ዝነበረ ህይወታ ማሚቓ ክትነብር ከም ዝሓይሽ ወሲና። ግን ድማ ምስ ተመለስካ እትብል ቃል ካልእ ጽዕነት እያ ፈጢራትላ። ቃል ኣይኣተወትሉን። ቃል ኣይኣትወልካን ኢላ ብጥበብ ሓሊፋቶ ትኾን እምበር፣ ተስፍኡ ትምንጥሎ ከም ዝነበረት፣ ዋላ ካብ ውሽጣ ክትክሕዶ ደልያ፣ ሕልናኣ ግን ዝሓድገላ ኣይኮነን። ስለዚ ብሕልሚ ለይቲ መጺኡ ተረበሻ፣ ቀጥታዊ ርክብ ናይ ሕልናኣ ምስ ማዕርግ ስለ ዝነበረ እዩ ሙሉእ ለይቲ ክትርበሽ ሓዲራ። ኩነታቱ ካብኡ ክትሰምዕን እንታይ ከም ዝኾነ ክትሓትትን ስለ ዘለዋ ድማ ብዘይ ዕርፍቲ ሚስ ኮል ክትገብረሉ ትፍትን ነበረት። ሞባይል ናይ ማዕርግ ግን ሓንሳብ ምስ ሰረሐት ድሕሪኡ ኣይሰረሐትላን። ቢቢ ነታ ቴሌፎን ሒዝዋ ስለ ዝነበረ ኮኾብ ዝብል ደወል ምስ ረኣየ ዓጽዩ ኣብ ጅብኡ ደርቢዋ ውዒሉ። ባዕሉ ዝዓጸዋ ዝመሰላ ኮኾብ ድማ ምናልባት ዶ እዚ ምኩሕ ሰብኣየይ ደዊሉ እንታይ ከም ዘጋጠመ ነጊርዎ ይኸውን ኢላ ካልእ ጥርጣረ ኣምጸት። ሰብኣያ ማዕረ ክንደይ ህልኸኛ ምዃኑ ጽቡቕ ጌራ ስለ ትፈልጦ ምሉእ ብምሉእ ግምታ ንሱ ጥራይ ዝነበረ። ሰዓት ናይ ምሳሕ ከም ዝኣኸለ ሪኣ ድማ ሰብኣያ ክመጻ ስለ ዝኾነ ምሳሕ ክትቀራርብ ጀመረት። ሰብኣያ ድማ ንሳ ኣብ ክሽነ እንዳሰረሐት እንከላ ሃንደበት ብድሕሪኣ መጺኡ ዓይና ዓመታ። ናብኡ ጥውይ ኢላ ድማ ሓንቲ ንጽል ቀይሕ ዕምበባ ኣቐበላ። ናይ ሓሶት ፍሽኽታ ሰንያ ድማ ሕቑፍ ኣቢላ ሰዓመቶ። ጃኬቱ ኣውጺኣ ተቐበለቶ። ነብሱ ክሕጸብ እሞ ክምስሑ ነጊራ ናብ ክሽነ ተመልሰት። ምሳሕ ተቐራረበ። ዕሙር ዕላል ኣሰንዮም ድማ ክምስሑ ጀመሩ። ናይቲ ዕላል መራሒ ንሱ ባዕሉ እዩ ነይሩ። ንሳ ስቕ ኢላ ትሰምዖ፣ ኣብ ገለ ድማ ጸጸኒሓ ብሓይሊ ትስሕቆ። መንፈሳ ኣዝዩ ርቡሽ ከም ዘሎ ዘስተውዓለ በዓል ቤታ ድማ ደሓን ዲኺ ደኣ ኢሉ ሓተታ። ተጸሊእዋ ከም ዝወዓለ እውን ነገረቶ። ደሓን ሕጂ ንመሳሕ እሞ ብሓንሳብ ኣብ ሓደ ቦታ ኬድና ክንሕምብስ ኢና ኢሉ ድማ ቃል ኣተወላ። ንሳ ናብቲ መሐንበሲ ዝብሎ ዝነበረት ክትከይድ ከም ዘይትደልን ዕረፍቲ ጥራይ ከም ዘድልያ ነጊራ ድማ ሸተት ኢላ ሓለፈት። ክልቲኦም ተሰማምዑ። ኮኾብ ቀይሕ ጸብሒ ስለ ዝወደአት ከተምጽእ ናብ ክሽነ ከደት። ሞባይል ኣብ ጣውላ እያ ገዲፋታ ነይራ። መጀመርታ ነቲ ጣውላ ድምጺ ዝገበረት ሞባይል፣ ድሒራ ድማ ናይ ኣይፎን ብርቱዕ ድምጺ ኣስምዐት። ኣብ ጥቕኡ ስለ ዝነበረት ናብኡ ስሕብ ኣቢሉ መን ይድውል ከም ዝነበረ ረኣዮ። እቲ ሽም ይፈልጦ እዩ። ልቡ ምሉቕ በለ። ኩሉ ነገር ተወዲኡለይ ክብል ዝጸንሐ በዓል ቤት ኮኾብ ኣብታ ሰዓት ልቡ ዘምሉቕ ፍጻመ ኣጋጠመ። ንማዕርግ ብሎክ ከም ዝገበረቶ፣ ፈጺሙ ኣብ ቴሌፎናን ኣብ ህይወታን ክምለስ ከም ዘይኮነን ቃል ዝኣተወትን ዝመሓለትን ኮኾብ፣ ኣብቲ ሰዓት እቲ ግን ማዕርገይ ዝብል ቀይሕ ልቢ ዘለዎ ስም ኣብ ቴሌፎና ክድውል ብዓይኒ በዓል ቤታ ተረኽበ። እዚ ከቢድ ስንባደ ዝፈጠረ ፍጻመ ኣብቲ ገዛ ካልእ ደበና ኣንጠጠየ። መሬት ሰላም ኣሎ ኢላ ጸብሒ ሒዛ ናብኡ ትስጉም ዝነበረት ኮኾብ ሰብኣያ ደው ኢሉ ሞባይላ ሒዙ ረኣየቶ። "እዚ መን እዩ?" ልባ ምሉቕ በለት። ማዕርግ ይድውል ምንባሩ እያ ርእያ። "ሓንሳብ ጽናሕ ክነግረካ እቲ ሓቂ፣ ሓንሳብ ምጽናሕ።" "ኖ፣ እንታይ ክትነግርኒ? እንታይ ክትነግርኒ?" ነቲ ሞባይል ምስቲ መንደቕ ኣጋጨዎ። "እዋ፣ ሓንሳብ ጽናሕ ከረድአካ እኮ እየ ዝብለካ ዘለኹ። እንታይ ክተረድእኒ? ንስኻ ሓንቲ ድርባይ ኢኺ። ኣቲ ጓሓፍ፣ ምሽ ቃል ኣቲኽለይ ኣቲ ድርባይ። ኣነ ኣብ ቅድሚ ኣምላኽ፣ ጽናሕ እሞ፣ ኣብ ቅድሚ ኣምላኽ እየ ዝብለካ ዘለኹ። ሎሚ እየ ካብ ብሎክ ኣውፅኤዮ፣ እመነኒ። ሙሉእ ለይቲ ብሕልመይ ክርብሸኒ ሓዲሩ እሞ እንታይ ከም ዝኾነ ክፈልጥ ኢለ እየ ሚስ ኮል ገይረሉ። እመነኒ፣ ኣነ ምሳኻ እየ ዘለኹ። ኣሕ፣ መጻወቲ ጌርክኒ። ኣነ ጽሩይ ዕዋላ እየ ኮኾብ። ሽጣራታት ኣመሓዲረን፣ ክንደይ ነገራት ገኒሐን ኣመሓዲረን ዝኸይድሲ፣ ንስኻ ሓንቲ ድርባይ መጻወቲ ክትገብርኒ?" ክሳዳ ሓኒቑ ሓዛ። "ንዓይ ትፈልጥኒ ዶ? ህይወት ከሕሊፈ ኣብ እስሪ ቤት ክበሊ ከም ዘይግድሰኒ ትፈልጢ ዶ ኣይትፈልጥን?" "እፈልጥ፣ ግን እመነኒ፣ ኮነ ኢለ ኣይኮንኩን። በጃኻ ተረድኣኒ። በጃኻ ኣነ ናትካ እየ።" "ናተይ ኢኺ ምሽ?" ኣትሪሩ ምስ ሓዛ ትንፋሳ ክሓጽራ ጀመረ። ኮኾብ ኣብ ኢዳ ዝነበረ ጸብሒ ከንዲዳ ተረድኣ። ክትጻወሮ ስለ ዘይከኣለት ድማ ነብሳ ክትከላኸል ነይርዋ። "ፈንወኒ፣ በጃኻ ፈንወኒ።" "ኣይፍንወክን እየ። ክቐትለኪ ኢለ እንድየ ሒዘኪ ዘለኹ።" መሬት ክጽልምታ ዝጀመረ ኮኾብ ኣብ ኢዳ ሒዛቶ ዝነበረት እሞ ኣብ መንጎኦም ዝነበረ ጸብሒ ሓይሊ ኣኻኺባ ንላዕሊ ገጨበቶ። ክልቲኦም ድማ ገጾም ተለብለቡ። ምስ ፈነዋ ድማ ጻሕ ኢላ ብድሕሪት ርእሳ ወደቐት። ንሱ ዓይኑ ተገሲሙ ኣብቲ ምድሪ ቤት ጠንበርበር ክብል ጀመረ። ምስ መንደቕ ተጋጭያ ከላ ገና ዘይተዓጸወት ናይ ሄርሞን ሞባይል ድማ ድምጺ ቀጸለት። ብናይ ማዕርግ ክድውል ዝጸንሐ ቢቢ ምስ ቀበጸ እዩ ብናቱ ክድውል ጀሚሩ። ነታ ትድወል ዝነበረት ሞባይል ግዲ ዘይገበረላ ኣብ ከቢድ ሕርቃን ዝነበረ ሰብኣይ ኮኾብ ናብቲ መመገቢ ቦታ ኸይዱ ዓብዪ ኮፍ መበሊ ሴዳ ኣልዒሉ ወዲቓ ከላ ከዳግማ ብጭካነ ህይወታ ከሕልፍ ተሃንደደ። እዛ ቆልዓ ኣይትቕበላን ኣላ። ቢቢ ደጋጊሙ ናብ ኮኾብ ክድውል ጸኒሑ ምቕባል ከም ዝኣበየቶ እዩ ነጊርዎም። ቢቢን ኣድሓኖምን ብዛዕባ እቲ ጉዳይ ክሓስቡን ክጭነቑን ከለዉ፣ ፍናን ግን ፈጺሙ ብዛዕባ ኮኾብ ክሓስብ ኮነ ክዝክር ኣይደልይን ዝነበረ። ኣብ ናቱን ኣብ ናይ ማዕርግን ጥዑም ህይወት ዝኽርታት ጥራይ እዩ ኣትዩ ዝሕምብስ ነይሩ። ማዕርግ ብህይወት ምድሓኑ ንዑ ካልእ እፎይታ እዩ። እቲ ዝበልዎ ናይ ስንክልና ጉዳይ ግን ከቢድ ስክፍታ ፈጠረሉ። ትዕድልቲ በይኑ ደጋጊሙ ቴሌፎን ክድውል ጸኒሑ ምስ ተቐበልዎ ግን ዝበልዎ ሰሚዑ ካብ ዝነበሮ ብድድ ኢሉ ተሲኡ ብጉያ ናብ ክፍሊ ናይ ፍናን ከደ። ኩሎም ኣብኡ ጸኒሖም። "ያ በጃኹም ርድኡኒ፣ በጃኹም።" "እዋ ኣታ ቆልዓ እንታይ ኢኻ ኾንካ? ደሓን ዲኻ?" "ኖ፣ ኖ፣ ኖ፣ ደሓን ኣይኮንኩን፣ በጃኹም፣ በጃኹም፣ ሄርሞን ገለ ኮይና።" ሰለስቲኦም ብሓደ ብድድ ኢሎም ተስኡ። ተዳኺሙ ዝጸንሐ ፍናን እውን ማዕሪኦም በሪሩ ካብቲ ክፍሊ ወጸ። ደድሕሪ ትዕድልቲ ድማ ሰዓቡ። ትዕድልቲ ብጉያ መሪሕዎም ናብ መኪንኡ ኸደ። ኣብ መኪና ምስ በጽሑ ድማ እንታይ ከም ዝኾነ ሓተትዎ። ንሄርሞን ዝኾነ ሓደጋ ከም ዘጋጠማ ኣይሓብኣሎምን። ኣድሓኖም ንቢቢ ንትዕድልቲ ሒዝዎ ናብ ሄርሞን ክኸይድ ነጊሩ፣ ንፍናን ሒዝዎ ግን ኣብቲ ቦታ ተረፈ። መኪና ቢቢ ሓዛ፣ ምስ ትዕድልቲ ድማ ናብ ሄርሞን ተበገሱ። ፍናን ፈዚዙ ስለ ዝነበረ እንታይ እዩ ዝግበር ነይሩ ፈጺሙ ኣይፈለጠን። ኣድሓኖም በእዳዉ ምስ ሓዞ ግን ክልቲኦም ተተሓሒዞም ናብቲ ማዕርግ ዝነበሮ ሆስፒታል ተመልሱ። ክቡራት ሰማዕቲ ዛንታ ሃይስኩል፣ ከምዚ ትሪእዎ ዘለኹም ዛንታ ሃይስኩል ኣብ ወጥሪ ትርከብ። እዚ ንሓቀኛ ህይወት ብዙሓት ሰባት ክትውክል ዝጽሕፎ ዘለኹ ዛንታ፣ ከምቲ ኩሉ ሰብ ክነብሮን ክሪኦን ክሰምዖን ዝደሊ መንገዲ ህይወት ዘይኮነስ፣ ከምቲ ልክዕ ንሕልፎ ፈተነታት ናይ ህይወት ክትኮነለይ ስለ ዝደሊ ድማ፣ ብብዙሕ ፈተነታት ዝሓልፉ ዘለዉ እዚኦም ካራክተራት ንብዙሓት ሰባት ዝውክሉ ከም ዝኾኑ በዚ ኣጋጣሚ እዚ ክነግረኩም ይደሊ። ክቡራት ሰማዕቲ፣ ንስኻትኩም እውን ኣብ ዛንታ ዘለኩም ዝኾነ ይኹን ግምታት ክትጽሕፉ ትኽእሉ ኢኹም። ክቡራት ሰማዕቲ፣ እምበኣር ሕጂ እውን ካልእ ከቢድ ጸገም ኣብ ዛንታ ተፈጢሩ ኣሎ። ኮኾብ ብህይወት ናይ ምድሓን ዕድላ ከመይ ትብሉ? ማዕርግ ከ ስንክልና ክህልዎ ድዩ? ሄርሞን ከቢድ ማህሰይቲ ድዩ ዘለዋ? ወይስ ብቐሊሉ እዩ ክሓልፈላ? ዝቕጽል ራብዓይ ክፋል ረቡዕ ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። Oh, Marg, why did you break inside? Two hearts I carried, now torn and cried. Kokob's morning, Hermon's night. I Every smile, every word I spoke turned to whispers, a fragile cloak. I ran from truth I couldn't face. Now only silence fills this space. I wanted love, but fear held tight. Now I fade away in the fading light.